ዩኒቨርሲቲ ኣድማስ ቀፅሪ መቐለ ብዝተፈላለየ ዓይነታት ትምህርቲ ከምህሮም ዝፀንሐ ልዕሊ 1,000 ተምሃሮ ንካልኣይ ግዜ 18 ናሓሰ 2016 ዓ.ም ኣመሪቑ ብትምህርቲ ማስተርስ 4 ነጥቢ ብምምፃእ ማዳልያ ተሸላሚ ዝኾነ ተምሃራይ ትካቦቅ ገብረ ማርያምን ብኮምፒተር ሳይንስ ልዕሊ 3.8 ውፅኢት ብምምዝጋብ ተሸላሚ ዝኾነ ተምሃራይ ዮናስ ገብረ ሚካኤልን ብሳላ ክቡር መስዋእቲ ተጋደልቲ ትግራይ ዝተረኸበ ዓወት ኣብ ሽትኡን ክበፅሕ ከም ዝፅዕሩ ዝሓበሩ ኮይኖም ካልእቲ ተመራቂ ዳናይ ተኽላይ እውን ንህዝቦም ንዓዶም ንምግልጋል ድልዋት ኢና ኢሎም ናብዚ ደረጃ እዚ ንክንበፅሕ ብዙሕ መስዋእቲ እዩ ተኸፊሉ ብዙሕ ስታይ ተገይሩ ማለት እዩ ሕዚ እዚ ኣብ ናቶም ዓፅሚ ናሕና ደው ኢልና ተምሃርና ክስተገር ስለዚ ናታቶም ሓደራ ስለ ዘሎ ዝሓለፈ ኩሉስ ንህዝቢ ትግራይ ምንጋር የድልን ብጣዕሚ ዓብዪ ማሰብ ዓብዪ ክስታ እዩ በፂሕና ዘለኒ እዚ ከዓ ቃልናይ ሰዋኣትና ብሓደ ኮይና ሰሚርና እንትንተገርና ናታቶም ካሕሳን ንሱ እዩ ዝኸውን ሕዚ ድኽነት ተርእና ቅድሚ ኩናት ንኣብነት 29% ነይሩ ሕዚ ግን መፅናዕትታት ከም ዘርእዎ ካብ 70 ክሳብ 80 ማለት ስለዚ ኣብ ሓደ ዓመት ጦርነት ተተኻይዱ ንምሕወት 10 ዓመት ዝደሊ ብሳይነስ ብዙ ሎ ማለት ስለዚ ብፍጥነት ብምሕያ ክስታ ጌርካ ተስማሚዒ ኢኻ ክስታ ጌርካ ልምዓት የድሊ ማለት እዩ ኣይቲ እያ ተመረቀ ኣይቲ ደቦ ኣብ ክፍተት ኣለ ሃያል ክፍተት ኣብ ትግራይ ብኣይቲ እዛ ክፍተት እንዳራይኩ ባለና ኣቅም ኩሉ ካገልግል ድሉ እየ ዘለናዩ ግዜ ናይ ቴክኖሎጂ ግዜ እዩ ብዘይ ቴክኖሎጂ ዘይረኩም ሪኮም ኩሉ ብቴክኖሎጂ ዘለዎ ስለዚ ትግራይ ቀሊል ኣዶ ኣይኮነትን ናይ ብዙ ታሪክ ዘለዋ ኣድያ ኣቅበ ፍቀርስ ከልገግል ዝግጅ እየን ኣብዚ ደረጃ ዝለውፅሕና ነዛ ክብርቲ ዕለ እዚኣ ክንበፅሕ ዝገበርና እውን ንዕኦም እውን ብጣዕሚ ኢና እናመስገና ካብኡ እውን ላሓሻ ህዝብና ይኹን መንግስትና ካባና ብዙሕ ይልፅበ ካብ ተምሃራ ብዙሕ ይልፅበና ካባላ ብጣዕሚ ጠንኪርና ክንሰርሕ ኢና ዩኒቨርሲቲ ኣድማስ ኣብ ምርጋፅ ብቕዓት ተምሃሮ ልዑል ግደ ዘበርከተን ዘበርክት ዘሎን እዩ ዝበሉ ፕረዚደንት ዩኒቨርሲቲ ኣድማስ ዶክተር ሞላ ፀጋይ ሕዚ እውን ተረከብቲ ዓዲ ዝኾኑ ተምሃሮ ንምፍራይ እቲ ዩኒቨርሲቲ ኩሉ ዓይነት ፃዕሪ ከም ዝገብር ኣረጋጊፆም ንዓድናን ህዝብናን ብዙሓት ሓደሽቲ ዕድላት ሒዝና ንመምፃእ ድልዋት ኢና ጥራይ ዘይኮነስ እቲ ቁርፀኝነት ኣብ ቦቶ ከም ዘለዎ ከረጋግፀልኩም ይደሊ ተመራቕቲ ተምሃሮ ኣብ ጉዕዞ ሂወቶም ኣብ ዝውግንዎም ስራሕቲ ንህዝቦም ብቕንዕነት ከገልግሉ ድማ ኣብቲ ስነ ስርዓት ምረቓ ዝተረኸቡ ሓላፊ ቢሮ ኢኖቨሽን ሳይንስን ቴክኖሎጂን ክልል ትግራይ ዶክተር ከላሊ ኣድሄና ኣገንዚቦም ሳይንስ መምሃር ንሓቂ ደው መዋል እዩ ና ሳይንስ ተፀዋዕነት ወይ ና ምህሮ ና እውቀት ተፀዋዕነት ንሓቂ እዩ ሓቂ ለለ ኩሉ ይደልያ ስለዚ ኣብ ትኸዱዎ ኩሉ ና ስራሕ ሞያኹም ሳይንስ ተዓጢኹም ሰናኹም ሞ ምህሮ ሒዝኹም ጥዑይ ስራሕ ኣቢልኩም ና ኣድማስ ዩኒቨርሲቲ ና ክልልና ናዛንፎቲ ዓዲ ኩሉ ነገር ዝገበርና ለዓዲ ሙች ናብራ ክነበርቲ ማሕበረሰብ ምግባር ናይ ከተማ ዊ ፃዕሪ እዩ መንግስታውን ዘይመንግስታውን ትካላት ትምህርቲ ኣብ ፅፈት ትምህርቲ ኣብ ምርምርን ኣብ ማሕበራዊ ኣገልግሎትን ተደሪኸን ውፅኢታውያን ተምሃሮ ንምፍራይ ኣብ ዝገብርኦ ኩሎ መዳያዊ ፃዕሪ መንግስቲ ዝከኣሎ ደገፍ ከም ዝገብር እውን ዶክተር ከላሊ ሓቢሮም